ኣይተዝሕላ ሃባ ነዳዲ ሸር በሎ። መን እዩ ሓወ? ስወሮ፣ መን እዩ ዝሓዝካ ኢኻ ትመስል? እንታይ ዝኾንካ ኢኻ? ስነ ስርዓት። ካብ ጽሬት እየ መጽየ። እንታይ እሞ ደሊኻ? ጣዕም ኮይንኩም ርስሓት ምሳት ገዲፍኩሞ። ወደ ክንጥራ። ሓደ ንጥዕናና ጠንቂ እዩ። ካልኣይ ከኣ ክንቅጻዕ ስለ ዘይንደሊ። እሞ ብሓደ ሻዕ ክትገድፍዎ። ገዲፍና ኢልና ኢልኩም ሪፖርት ግበሩ። ንኣታዊና ከይትጨንቁ። ዋ፣ እሞ ዘይቀጻዕኩምና ዲኹም ከብድኩም በሊዕኩምኒ? በሊዕካ። ንስኻትኩም ማለት እኮ ምርጢ ደንበኛና እኮ ኢኹም። ኣብ ሰሙን እኮ ሰለስተ ግዜ ኮይና ንቐጻዕኩም ነይርና። ናህና ኣታዊ ድማ ሸቓል ኢሉ ኣሎ ማለት እዩ። ወረካሎ! ተገደደ ተገደደስ ኣገዳድፋኹም ተስተኻኽሉ። ዋ፣ ኣብ ወርሒ ክልተ ግዜ ትገብርዎ። ዋ፣ ስለ ኣታዊና ከትጭነቑ እንዲኹም። ንሕና ከ እንታይ ሰሪሕና ክንበልዕ? በሉ እሞ ንሕና ሰማሒስና ኢና ጥርቱር ማይ ነፍስስን። ኧረ ወረ፣ እንታይ እዩ እዚ? ቅድሚ ሰለስተ ወርሒ ክንቀጽዕ መጺና እኮ እዛ ክዳን እዚኣ ክንገርኩማ ነይርኩም። ክዳነይ ትቕይሩ እንዲኹም። እንታይ ይምልከተካ ብዛዕባ ክዳነይ? እንታይ ኮይኑ ዘይምልከተና? ጽሬት እኮ ካብ ኩሉ እኮ እዩ ዝጅምር። ክዳንኩም ናይ ዘይቀየርኩምና ሪፖርት ናይ ዘይገበርኩም 5,200 ቅርሺ ቅጽዓት።